فيلمنا جمر أو إيسيا أو الحيالات مافياتات كبير مرمرات كايد زنورة جورناليست ماديانا لالينايو اتمشت نسو ندحن نتازو يستجنق سوء نافين نجزان ختمت يدوللا جناديا زرغو تحدوسان حريت أسلز نورة اتسلكن كيل حالتو اتون جونياتات يحبوا اللي يوم تواهيلو نوزدر تربوتا نمرققات تخيل افتسوزي ولو فاوريكاتو تسحن كلا ماديا بروح غزمتزق نايزوك قول عدم تتسمع مو الناس عاوتو تسانيحا أو حدا بوتا بن إشينو غالجيرا أفتوش تغفلز في الترنورة نجر كتر إنكلا بتعم ترنجت بغالي قد نايتو مافياتات حلاي بكاميرا جيرو كل نجر انتكتاتن رقومو اتهتان حمد يوت حقم زلو نفلد ماديا اتمعت سيرانا وشت بمئتاي نتجاونا واقعة نتهتان حيزات تختم لتمكر جنز كلن تتجبر بكاميرا ترى سلز نورت توسخت مافياتات يتوعمو بكل قد تخبب نتقول عن خادم نجيراتو نسا مستوى مافياتات كتب استترف لحن زبال نايم بأس كقلت نيروا أدلاي زغونو لساعتون بزي محرت عينهم توصم نيرا الساناتو أسد اتهتان مملها تقوت لي مكرمو نايتو مافياتات مرحي باكلانن يمانا إيدو تاكن بقدمي تسانيحو يحتروا تاك نتهتان فلات أتوكوشي قتلومو ما داخل تسئن كلا باكلان اتهتان استقتله بسنكا مخونو بمنكار نمرمرا خمز دليوا نجيرو نباك حيزوان خماتي إززو دحلستو سنوارح حدوان كويستو على سرحتنيا أحد ريستورانت مسقوالو رين تبوتات النعرين ربو ريني ني انترنت زخون فلوق النقرتت نباون مسارح النقبلت تحقزو نيرا سرحم وديهم تخافيلهم كوتسون كلو ريني بزحت مافياتات أرقيتن لوهان سويتي زخونت بعلتوانات ريستورانت يفرار حواس لزنورو نخحكزوا نبات حتو وين جن زوم سرح مقانون ناتاو قداي كم زي ملكتو من نجيرو حزوا خيدي مكر ريني تحرستو سنجيزة مسنن بيت أنخت نبر نتشاين حديقات تخد كيدا جنوبو حديقاتو مخدا من محجوست سلازي جورا نختن كاخو مسوخت أن خم تحسلات نقرو وين جن نعاقم نفق حلفو منهم كم زي تشكرو بمردا اتحسورك يجورو اتمشت نسو نتام جمرة فيلم نظر أنا يا ماديا سواء زغون نافين مس حدا أولات توم مافياتات لوتونا تراخون ريو استجعوا يقولعت كجزء زدوليو ثلاثة هافات مع عمايل كم زلوا بمردة مس حلاف ينخرخوا ينقرو دحرز نافين نافتان مرمراز تكمل مكينو يملسمو اتامل قوم تحبي أزنارت كاميرا بموتسا اتزرقوا حواريتا مس نايسويتو كان نتصاصري مكر بتوجنو جزا ريني بو أب السرح لابون بلا كونفو نازل تناتا وانغوي دما زينا سمعت انحمو اتا ماديا تبار جورناليست كم استفقتن نتا مسرع مستم زچويلو بزحت قلعت ركب كم زلوون يردو ريني أصلتنا ساعات هندوت كتقود أنكلا نخري أنا قوي خيدمو نايبو حاجز نتيجة ناو كفلا خدك استخيل أزغط المعتي داس أغري خدمو تمالو سلطنا خدقود أزغالت شوغرا عينا شفينو أسلز خوانا قوريتا انت حتى تخمز حيش أبو أي مخرا ريني جن اتحسافت ما يفوتيتون جنا شوران كي قرصتو قلعت ودا ناول خمس قلو دلان كونفو فتصيما خمس يتفوتن اتلامدو مسو جيزن محلافي لان كم زخونه تردئه نتشاينا مسان خمصت حتمو فقادنيا كيكون اخترفن كلو زتناددت ريمي ابوا خمس يفوتيا تزاريوا كفت دا صقر توص أمان قديقن حد حنكس دول كل عير خوامو حفتو مكينة خمسة جيتن أجوز أمان نمسو سلازيله نخد حجزوني حتى سعوات تخد كيدين كلاقن مفنتر كويني تسنحمو أحد سوزي ولا أنقولو لوتون هوز بهالعركون ناو تسلم في استالتيوم نا مكينة يسقلوا كم زي تربو شمرق تسنيان مقانون هنا يسحتوا قالوا زقل شنورو وانغ تجاني غنافت بوتا خمت سنكلو زي تخيد زنورت مكينة كالي سلازي رأيه بمونغو هنتان حاتورن نازل لي سعوا بزحن كيوصدلون نفتا مكينة ينتلتلمو تطون خبلا كله مقاطعترتاتنا تجاوتلو ميصنح حنساو تطوكتلولن كلا اتا مفتح مسيوت يدريامو هو بدحريت موصيو وقعيو دقو وانغ نفتا مكينة خملس هو دما تطوكبلونا موكره اكيدي حيال باسي جمر لوتو انه حجز يمصمو بحدنا مريتو دقوم ناوغوتو او قرومنا زنوره هنصايتيو الشوفر مفتح انت قلش وانغ نغلت يوم يبقاسهم نلوتو قتلو نشيا قرياتو نيرا كنو قرواز نور حاجين الروسي وقعمو يملطلو اتعدل تطقمو وانغ قالو قلش نفتا ماكينه يسقل الشوفر وانت مفتح سلس انا اتكيبلات مزيزو بيدو كل عيمكر لوتو ونزليلو نفتا ماكينه ديومو نوانغ كحاف مسدرويلو باس جميرهم ناتطماطم يصنحو انتخونه جن وانغ نلوتو نخودق قروتي منقسقاس طرحيد ليو نيرو داقيمو دما قالو بمنقوتو قحفنا مقلاش يملس دحرخم دي على شاو زرخوا سكن دقن لوتو ماتيو قوتومو نامريت ماليسيو دقو قن السوق يأكل هو عوينا سمينتو بلوك حيزو ماتيو نوغوان قن الشي يسحتو افتا ساعة نسات شوفر انتا مكينة يولعمو هو نوانغ دافيو خافتا مكينة يوردو نلوتو ونسقيلومو داقيمو مملاطق ميجمرو وانغ انتا مكينة طرح اقرنا وقوين ستسوير برچوقنا وقون داقيمو خسعوا يموكر
ونا أسحتا زنورة ترين وانت تسأمو نبوانا تصوعتين كلا اتحطور وديقو نامريت كتنشرات التجمر هو كحجز حاسيو بإقرا حزامو كتب أصون كلا نغفر رارحا نفط مريتين تلتلا أما الرشا مليشن لعلي سقلامو اتا مكينا فتنة توسيخة تملت كتمكورن كلا وانجن كيد خمه بتمساسها الفتنة يبوي جنو كيد مكينا يجيشمو اتوم مافاتاتنا هيكم زخوري يطفقو دحرز وانجنا بوليس تاوي خيدمو او تصلح ورفانا دفقه نفتم بولاوس كيدو تحيفو خردوم يمكر نخرجع نقروان كلو كذا خمسة ولز فلت وانك تناديدو نتتربيزة يوقعو يودان استوالات حنت بوليس كتحجزو تمكر جنت أزازيا بروتوكول كسعو خمسة لون بمنجار تطوي بلا كوتسن كلو وانج اتراف دقة تلاتيفو زنورة لعل كتر زلو نايز تفو قلعود فوتاتات يرئي اتمشت نسو يودان بزعوا وانج وي كتتزار تمكر كندما منم كترخو ليك عليتن وانج بزعوا قالوا محساون كيكو أرهتسا كلهم قتلتاتو يتسرقو ممو مدشاز مساسولو مسارحتات تعاتقو تسأليم كران تخدينو نخمر مريواتسا نامي جمرا ملكتو أفتاقو حفت عينات زنورت مكينة زرعيو ناي نورو لوغو ينيرو اتو لوغو ناي حدا زي حقاوان بأستاتن كومارن زكايدو لكلو ينيرو وانقفت أفدقنا تتصبيد حرمتنح لوتو ننافين حزونا وشت انت أتيري أمو نخمرمر سعوا مئاتي نافين لو لعلواي كفل قدم مدياو هو بدن بجيري فتشمو مسمار حقهم آتو سونجي رخو نافين اتوم ستوچوي قلعود كجزء زدلي مسيلو نآتو سونج 3 قلعود كم زدليو ينقرو أو كي دخل نجر بحوقت كاميرا نعرض آتو سونج سلازي آمنو بترترك صاري حنقومو ننافين نخردو ينقرو نافين كن رجعلو حدا حيال حلاف خمزلنن قد اتخمت سلازي خلن نحيل اخني لي يردو امو آتو سونجوني امنو اتمشت نسو قلعتنا زحاولو فوريك حزوان خيدوني سماما بتوغن وانغ ناولا على خديو كمكرن كلو لوتون اتون كالوت غارتاتن تطوي بلومو قوي اوتيو دحر مدرواي تمليسو نخيد اززو وانغ نايريمي فوتو اوتيو زعوا حتى يمكرمو لوتو من كي مسولي يسحق ندتن ጭንቅቶ ሐይቱ ዝነበረ ዋንግ ኸጥቅዕ ምኩርሞ ብዝተወሰኑ ምንቅስቓሳት ክሳዱ ሓኒቑ እታ ፎቶ ደጊሙ የርእዮ ናይቲ ክለብ ጋርድታት ክሕግዝዎ ይመክሩ ዋንግ ብዙሕ እንከይተቸገረ ንቶም ጋርድታት የውድቖም እሞ ሉቶ ንኸይሃድም ብሓይሊ ኸውዱ ብምውቃዕ ደጊሙ ብዛዕባ ረየም ይሓተው ሉቶ ግን እንከይመለሰሉ ብጥርሙዝ ይወቕዖሞ ዘሊሉ ናፍቶም ባእሲ ዝርእዩ ነበሩ ተኸታተልቲ ይሕባእ ማይክሮፎን ክረክብን ከሎ ዋንግ ወይ መሳርሒ ከም ዘለዎ ብምንጋር ኣብቲ ክለብ ሓያል ድንጋፂ ይፈጥር ንኡኑ ዝሓዞ ሓያል ሽልማት ከም ዘለዎ ነጊሩ እውን ክንደዚ ዘይበሃል ብርጭቆታት ናብ ዋንግ ወይንጌ ዝንበሉ ኣብቲ ዝተሓውዕሉ ክስዕዎን ከለዉ ሓደ ብሓደ ንኩላቶም ምባኣስ ምንም ኣይመሰሎን ዋላ ቁፅሮም እዩ ዛሕዳ እምበር ዋንግ ወይንግ ልዑል ናይ ኮንፉ ክእለት ስለ ዝነበሮ ችግር ኣይኮኑን ተደናጊቱን ፈሪሕን ዝነበረ ሉቶ ከምልጥና ሞከረ ኣብቲ ውሽጢ ሓፁር ይኣትሞ ደጊሞ ኢድ ዋንግ ይወድቕ ግን ዋንግ ንሉቶ ምንም እንከይገበሮ እቶም ተባእስትና ውሽጢ ኣትዮም የውድቕዎሞ እቶም ማፍያታት ባእሲ ንምርኣይ ጠጠው ኢሉ ግን ዋንግ ዋላ ፕሮፌሽናል ዝበሃሉ ተባእስቲ ክሕዝዎ ኣይከኣሉን ካልእ ሰብኣይ ናብቲ ባእሲ ክሕወስ ክምክርን ከሎ ዋንግ መደሹ ኣውፅኡ እታ ሒዝዋ ነበረ ጥርሙዝ ይሰብራ እሞ ደጊሞ ከምዘይትስእ ገይሩ ይወቕዖ እቶም ፕሮፌሽናላት ምስጢያት እናውቅኦም ክቃለሱ ስለዘይክእሉ ዋንግ ብቐሊሉ ንኽስዕሮም ዕድል ይረክብ ዋንግ ነቶም ውሽጢ ነበሩ ዋላ ይስዓሮም ደኣምበር ተወሰኽቲ ማፍያታት እቲ ሽልማት ደልዮም ዘይምቁራፅና ውሽጢ ተሓፁር ምእታይ ይቕፅሉ ዋንግ ዊንግ ግን ተስፋ ቆሪፆም ክሳብ ዝገድፍዎ ንኩላቶም ይቕጥቅጦም ሉቶ ከምልጥ ክምኩርን ከሎ ዋንግ ዊንግ እታ መደሻ ደብሩ የንትዖሞ ብእግሩ ሒዙ የውድቆ ኣብቲ ደረጃ ውዲቑ ክሓንቆ ክምኩርን ከሎ ተወሰኽቲ ማፍያታት መፂኦም ንወንጌ የጥቅዕዎ ኣብ ተመሳሳሊ ሰዓት ሓደ ማፍያ ንኣቶ ሶንግ ከጠንቅቆ ይድይቡ እሞ እዚ ኩሉ ዝገብርሎ ናቪን ስለ ዝመሰሎ ንክሕዝዎን ንክቆትልዎን ይእዝዞም እንተኾነ ግን እቶም ማፍያታት ናቪን ጎዝ ተቓላሳይ ክኾኑ ኣይተፀበዩን ሓደ ብሓደ ድማ ንኩላቶም የውድቖም ዕድል ክረክብ ከሎ ከምልጥ ይምክር እሞ ኣብቲ ታሕተዋይ ደብሪ ዋንግ ምስ ሉቶ እናተባእሰ ይፀንሖ ናቪን ምስቶም ካልኦት እናተባእሰ ነቲ ከምልጥ ዝምኩር ዝነበረ ሉቶ ደፊኡ ናብ መሬት የውድቆ እቲ ናይ መጨረሻ ማፍያም ተወቅዖ ዋንግ ዊንግ ይሪኦ እሞ መንነቱ ንምፍላጥ ስዒዎ እናጎየ ይኸይድ ናብቲ ናይ ካሜራ ክፍሊ ኣትዩ ዩኤስቢ ናብ ሓንቲ ኮምፒተር ይሽኩዕ እሞ ኩሉ ብድሕንነት ካሜራ ዝተቐረፀ ቪድዮታት ኮፕ እናገበረ ይፀንሕ ግን ዋንግ ዌ መንነቱ ክሳብ ሕጂ ስለዘይፃረየ ብድሕሪት መፂኡ ሓንቆ እሞ ክበኣሱ ይጅመሩ ክልቲኦም ጎዛት ናይ ኮንፎ ማስተራት ስለ ዝነበሩ እቲ ሓደን ተሓደን ከይወቕዖ ምጥምጣሞም ይቕፅሉ ዊንግ ጃኬቱ ኸውፅኦን ከሎ ናይ ሬሚ ፎቶ ትወድቕ እሞ ናቪን ክሪኣን ከሎ ዝተጨነቐቦ ምዃኑ ይርድኦ እሱ እውን እቶም ህፃውንቲ ከም ዝእልሽሎ ይረድኦ እሞ እታ ኮፖ ወዲኣ ዝነበረት ፍሌሽ ሒዞም ካብቲ ቦታ ይምልጡ በቲ ወገን ኣብ መሕዊኦም ኣቶ ሶንግ ንሉቶ መንነቱ ዘይፍለጥ ሓደገኛ ሰብ ናብ መሕዊኦም ሒዙ ብምምፅኡ ብዘይምቁራፅ እናቐጥቅጦ ይፀንሕ ድሕሪ እዚ ነቲ ሓንከስ ዝብል ቆልዓ ይፅውዖ እሞ እቲ ህፃን እናርአየ እቶም ማፍያታት ንሉቶ ቆትልዎ ይእዝዞም ለካ ሉቶ ኣቦ ንዚ ህፃን እዩ ድሕሪ እዚ እቲ ሓንከስ ዝብል ቆልዓ ምስቶም ካልኦት ዝተጨወዩ ህፃውንቲ ብሓደ ክፍሊ ይዕፀ
ريني سلش شورا ክትጻርፎ ትጅምር ግን ንሱ እውን ጥዒት ክትከውን ምሙኳራ ናታ ጥፋት ምንባሩ መሊሱ ይነግራ ተራዲዳ ዝነበረት ሬኒ ናብ መሬት ወዲቓ ክትቁጥቁጦ ትጅምር እሞ እቶም ማፍያታት ናብ ውሽጢ ኣትዮም ጠጠው የብልዋ ريني بتعدل كتملئ تمكر قد ما تتحز بتوجن تفيديو ناريو نافين وانغ بزعات مرمر قروته يوقعو سونغ افتختما قلعت بمشاد فلت حدقنيا ما فيهم قانون ماديا نعون مأسار بزو حوريتان اكو دحر مصنح كم استفقتني نغرو وانغ هو ناي ماديا فوتوتات النار اتانا ايس كريم مكينه او كلني ري امو افت فيديو نتانا ايس كريم مكينه خلشوان كلو ناي برد مملالسيت مخنا يفلطو اتبرد نخيمك زغبر تدرارو حجن دمص سلازا يوص ህፃውንትን ምንቅስቃስ ጽቡቕ ስለ ዝነበረውን እታ መኪና ምእላሽ ይጅምሩ አዝቁጥ ንግሆ ነፍጥ ፋብሪካ በረድ ይኸዱሞ አፍ ደገ ጽንሖን ጋርደታት ዋንግ ምንም እንከ መሰሉ ይቆጥቁጦም ግን ማንም እንከ ሓስቦ ሶንግ ብላዕሊ መጽሞ መሳርሒ ተጠቂሙ ተኩሰሉ ይጅምር ተሓዝሲኑ ዝነበረ ዋንጉን ክሕባ ይገደድ ናቪን ብድሕርዋይ ማዕጾ ማንም ከሪኡ ነፍጥ ፋብሪካ ካኣቱ ከሎ ኣብ ውሽጢ በረድ ዝደረቁ ብዙሓት ዝተቐተሉ ሰባት ይርኢ ኣብ መንጎኦም ድማ እቲ ቀረባ ግዜ ዝተቐተለሉቶ ግን ብድሕሪቱ ማንም ዘይተጸበየ ሆማጽ የጥቅዖሞ እቲ ሓደ ነቲ ሓደ ከውድቆና ሞከረ ኩሎም ከይተዓወቱ ምጥምጣሞም ይቕጽሉ ወንግ ካብ ሶንግ ንሓደ መናፍታ ክፍሊ ይመጽሞ ሶንግ ንናቪን ክሪኦን ከሎ ንዕውን ይትኩሰሉ ክልቲኦም ብምትሕግጋዝ ኣብ ጥቆም ዝነበረ በረድን ሓጺንን ተጠቂሞም ንሶንግ ከውድቅዎን ከለዉ ኩሉ ግዜ ኣብ ጥቆ መደሻ ዘይስምሆ ከጥቅዖም ይመጽእ هو ولا حدا سوي يخون دأمبر أزيو برتو عسل زنورة نخلتيهم فتاني خوون ግን ምንቅስቃሶምን መጥቃዕቶምን ከታቲሎም ዓበይቲ ሓጫውነው ልዕሊኡ ብምውዳቕ ሰዓርዎ መሲሎም ክዕርፉ ይሞክሩ ግን ሆ ደጊሙ ይትስእሞ በቱ መደሻ ክትቋዕሚ ይሞክር እቲ ባእሲ ቅጽል እንከሎ ወይን ናፍታ ህፃውንቲ ተኣሲሮም ላዝነበሩ ክፍሊ ይወድቕሞ ኩላቶም ተወሲዶም ስለ ዝነበሩ ማንም ክረክብ ይከኣለን ግን ናይ ሬኒ ጃኬት ደም ተኣሊኹ ክረኽቦን ከሎ ብጣዕሚ ይደናገጽ ዋንግ ጎሉ ዝሞተት መሲላቶ ተስፋን ትቆርጽ ናቪን ነፍቲ ብሆ ብደንብ ገይሩ ይዝቕጥቀጥሎ ናቪን መሬት ወዲቑ ሆ ቆትሎና ተዳልዮን ከሎ ግን ቁጣዕተ መልኡ ዝነበረ ዋንግ ዘሊሉ ይመጽ حنا قالوا مفداي بزي مقراط متقعت يوردلو اما ترشا بني وعلو مدشا رؤس وقعنا مريت يودقمو هونو سيحتو كان تنوره ندوت سلازي وصلو مقطقاطو يقتل نافي متي تطو يبلومو وينغ تمستار حلعلو نسونغ توكيسو قتلو يمكر ግን ናቪን ደጊሙ ተጠው يبلومو ريني بيوت كتل خمت خلس تاويسو نسونغ مرمرو خم زلوهم يردو نسونغ مسحاجرن الكتريكነት ጣዊቆም ያስሩዎሞ ምዝራው ክሳው ዝጅምር ኤሌክትሪክነት ሓዝዋ ይጸንሑ ሶንግ ብንደት ተዋሒጡ ክሞት ክሳው ዝቐርብ ኤሌክትሪክ ትሕዞ ስለ ዝነበረ ናቪን ጠጠው ይብሎ ግን ሶንግ ማርያም ሞይታ ክትኮን ከም ትኽእል ክዛረብ ከሎ ናቪን ብጣዕሚ ተናዲዱ እቲ ኤሌክትሪክ ዝወርትዕ ይገብሮ ኣብ መጨረሻ ሶንግ ብዛዕባ መቃብር ተመን ዝበሃል ቦታ ይነግሮም በትወገን ፓክላን ናይ ሰወይቱ ናይ ጥንሲ ኩነታት እናተኸታተለ እዩ ብዙሕን ከይጸንሐ ኣዛዝቶም ፖላዊት ይድውለሉሞ ብዛዕባ ተጋጣሚ ይነግሮ ብዙሕን ከይጸንሐውን ንኹሎም ኢንቨስተራቱ ይክዎም እሞ ኣብ ተጋጣሚ ምንም ሰኣንዎ ነገር ከም ዘየለ ነጊሩ ከረጋግዖም ይሞክር እቲ ንግሆ ንሱ ሶንግ ካብቲ ሃገር ከውፅኦ ዝኽእል ሰብ ንኣለሸ ካብቲ ፋብሪካ ይወፅእ ግን ብዙሕን ከይጸንሐ ታክፍላጣ ተኩሱ እግሩ ይወቕዖሞ ፓክላን እውን መፂኡ ይኸብዎ ኣብቲ መቃብር ተመን ዝተባሃለ ቦታ እቶም ቆልዑት ኣብ ውሽጢ ሓጹር ተዓጨምዮም እዮም ዘለዉ ሬኒ ኣብ ሓደ ሳንዱቕ ደይዋ እቲ መስኮት ሓፂሩ ዝነበረ ሓጭን ክትሰብሮ ትሞክር ግን ድማ ከይተሳኽዐላ ይተርፍ ግን ሓደ ማፍያ ሪኣሞ ጠጦ ከብላ ክሞክር ከሎ ኣብ ኢዳ ፀንሐ ሓጭን ጌራ ትሓዶ ወቂዓና መሬት ተወድቆሞ ነቶም ካልኦት ቆልዑት ሒዛቶም ክተምልእ ትሞክር እቲ ሓንክስ ዝብል ቆልዓ ክጠንቅቓን ትሞክር ግን ፈፂማ ይሰምዓቶን እንተኾነ ግን እቶም ማፍያታት ብኹሉ ገጽ ይመፁሞ እቶም ቆልዑት እንከየምለጡ ተታሒዞም ናፍቲ ነበሩሉ ክፍሊ ይምለሱ ካብዞም ኩሎም ከይተረኣየት ክተምልእ ዝኽኣለት ሪኒ ጥራሕ ነይራ ኣብቶም መሳሳል ሰዓት ኣብቲ ከባቢ ዝንቀሳቐሱ ዝነበሩ ናቪንና ወንግ ኣብ መቃብር ተመን ይበፅሑሞ ናይ ተመን ቅርፂ ዘለዎ ህንፃን እታ ናይ ኣይስክሪም መኪናን ይረኽቡ ማንም ከይርአዮም ብድሕሪት ንምእታይ እናሞከሩ ናቪን እቲ ሓቂ ንዓለም ንምርኣይ ብናይ ማድያ ኣካውንት ላይቭ ይወፅእ ኣብቲ ፖሊስ ጣብያ ዮዳን ወይን ነቶም ማፍያታት እናቐጥቀጠ ዝረአሎ ላይቭ ትርእሞ ናብቲ ቦታ ንምኻድ ተዳለ በቲ ወገን ኣምሊጣ ዝነበረት ሬኒ ዝተወሰኑ ማፍያታት ረኺቦም ናብ መሬት የውድቕዋ እሞ ህልኽን ሓቦን ተመሊኣ ደጊማ ተትስእ ኣብታ ሰከንዲ ንሳ ዋንግ ብድሕሪት መፂኡ ነቶም ከይወማ ነይሩ ማፍያታት ይወቕዖም ሬኒ እናውግየት ነቦ ኣኼላ ተሓቕፎሞ እናኸየት ይቅርታ ተሓቶ ሒዞማ ክወፁ ክዳልዮም ከለዉ ጠጠው ተብሎም እሞ እቶም ካልኦት ተዓፂኦም ዘለዉ ቆልዑት እውን ንኸድሕንዎም ተሓቶም ናቪን ከም ዘድሕኖም ይነግራ እሞ ንወንግ ሬኒ ሒዝዋ ንክኸይድ ይነግሮ ኣብ ደገ እቲ ህንፃ እቲ ላይቭ ዝረኣዩ ብዙሓት ሰባት ክእከቡ ይጅምሩ ፖላዊሶም ብልዑል ቁፅሪ ይመፁ ዮዳን እቶም ማፍያታት ኣሲራ እቶም ቆልዑት ንምድሓን ትዳለ ግን እቲ ኣዛዚ መምርሒ ከም ዘይተዋሃቦም ብምንጋር ጠጠው ንኽተብል ይነግራ ንሱ ከይኣክል እቶም ማፍያታት በትርን ካልኦት መሳርሕታትን ሒዞም ክመፁ ከለዉ ንኸሕልፍዎም ይነግሮም ወንግ
خيدنا تدالي اتم بلعل قطر نافت هنص ازاتي زنورو مافياتات يريامو نافين يچنقلو تملس نحاسب ግን ሬኒ ኢዱ ትሕዞሞ ንዕኡ ዘምጾ ጓሉ መንባር አስታዊሱ ናብ ሞተር ተሰቂሉ ይኸይድ ውሽጢ ህንጻ ናቪን እቶም ቆልዑት የውጾምሞ እቶም ማፍያታት ክመጹ ከለው ኣብ ትክክለኛ ሰዓት ሓንቲ ክፍሊ ኣትዮም እቲ ማዕጾ ያጽዎ ኣብታ ጽባ መንገድን ከለው ዋንግ ብሞተሩ መጺኡ ቅድሚቱ ጸንሖና ጽቆጦም ብድሕሪት ዝነበረ ትሬም ድማ በትር ናውቆቶም ይሓልፉ ናቪን ውን ሸንሸል ሒዙ ካብቲ ክፍሊ ወጽሞ ናፍቲ ባእሲ ይሕወስ ኣብ ውሽጢ ዝተወሰኑ ሰከንዳት ውን እቶም ልዕል ቁጥር ዝነበሮም ማፍያታት ሙሉእ ንሙሉእ ይሰዓሩ ናቪን እቶም ተሓባኦም ዝነበሩ ቆልዑት ከውጾሙ ከለው ዝጎደሉ ከም ዘለዉ ተስተውዕሉሞ ሬኒ ንኽእልሽዎም ትነግሮም ናቪንና ዌንግ እቶም ካልኦት ቆልዑት ረኺቦሞም ሒዞሞም እንተምልጡ ተወሰኽቲ ማፍያታት ብታሕቲ እንትመጹ ይርእዎም ዌንግና ናቪን ጠጠው ንኽብልዎም እንትበኣሱ እቲ ሓንከት ዝብል ቆልዓ ኣብ ውሽጢ ተዓጽዮም ዝነበሩ ክፍሊ ኣንሶላ ይረክብሞ ከም ገመድ ተጠቒሞም ንኸምልጡሉ ንኽኣስርዎ ይነግሮም ኣብ ደገ ተኣኪቡ ዝነበረ ሰብ እቶም መጻወንቲ በንሶላ ተጠልጢሎም ክርእዮም ከለው ብጣዕሚ ተናዲዶም ነቶም ፖላዊስ ሓደ ነገር ንኽገብሩና ነገሩ ፎቶ ይልዕሉ ዮዲን ናብ ውሽጢ ክትኣት ክትሞክርን ከላ እቲ ኣዛዚ ጠጠው የብላ እቶም ካልኦት ፖላዊስ እውን ንኽኣስርዋ እዝዞም እንተኾነ ግን ናይ ተኣዛዚ ተግባር ብጣዕሚ ስለ ዝሕረቆም ምስ ዮዲን እናጎዩ ናብቲ ውሽጢ ኣትሞ እቶም ህዝቢ ጠጠው ዘብሎም ሰብ ስለ ዘይነበረ ሲዕዎሞም ናብቲ ህንጻ ኣትዩ እቶም ቆልዑት ክወርዱን ከለው እቲ ሓንከት ዝብል ቆልዓ ኣብ ላዕሊ ኮይኑ ይሒዙሎም ነይሩ ኣብ መጨረሻ ዝተረፈት ሬኒ እያ ነይራ ክትወርድን ከላ ግን እተን ሶላ ይወጠስሞ ትጸድፍ ክትብል እቶም መብታሕቲ ዝጸንሑ ሰባት ኬንዳ ዘርጊሖም ይሕዝዋ በቲ ወገን ዌንግና ናቪን እንቶም ማፍያታት ጠጠው ንምባል ኩሉ ዝተኻሎም ዋላ ይጎሩ እናወርትዕዎም እዮም እታ ሰከንድ ንሳ ግን እቶም ፖላዊስ ኣትሞ ንዝተወሰኑ ማፍያታት ብምቕታል እንቶም ካልኦት ይማርኽዎም ሓደ ማፍያ ኣትዩ ነቲ ሓንከት ዝብል ቆልዓ ክሕዞ ክምክሩ ከለው እውን ዮዳን ተኪሳ ትቀትሎ ድሕሪዚ እቲ ጉዳይ ኣብ ዓለም ሙሉእ መዘራረቢ ዛዕባ ይኸውን ፈቲሾም ክውድኡ ከለው ናቪን ንሚዶን ብዛዕባ ማድያ ዝረኸቦ ነገር ተሃልዩ ሓታሞ ከምዘየለት ነግሮ እቲ ዜና ድሕሪ ምርኣይ ፓክላን ምስ ኩሎም ኢንቨስተራቱን ዞምኡን ናይቶም ፖላዊስ ኣዛዝን ይራኸብ እዞም ኩሎም ሃፋትም ኣብቲ ፋብሪካን ናይት ክለብን ብዙሕ ቅርሺ እዮም መውፅኦም ግን ብዛዕባ ፓክላን ዝገብሮ ዝነበረ ናይ ቆልዑት ዕዳጋ ፈጺሞም ኣይፈልጡን እቶም ሰባት ንፓክላን ከእስርዎ ከም ዝሓስብለዎ ክፈልጥ እንከሎ ግን ተናዲዱ ንኹላቶም ሓደ ብሓደ ቆትሎም ይጅምር ኣብ መጨረሻ ዞምኡ ካታና ተጠቒሙ ክበኣሶ ይምክሩ እሞ ግን ንዕኡ እውን ብቐሊሉ ናብ መሬት ወዲቑ ብናይ ባዕሉ ካራ ይወግኦ ድሕሪዚ ቦዲጋርድታት ናብ ውሽጢ ይመፁ እሞ ፓክላን ገጾም ንኽርኢ እንከይተጸበየ ብዘይ ዕረፍቲ እናቐተሎም ይጸንሕ ወዲእዎም ግምጥል ክብሉ እንከሎ ግን ኣብ ከይዲ ጠጠው ክተብሎ ትምኩር ዝነበረት ሰበይቱ ከብዳ ከም ዝወግኣ ይስተውዕል ናብ መሬት ወዲቓ ከም ዝሞተት ክርኢ እንከሎ እውን ብሓዘን ንደትን ይምላእ ኣብቲ ፋብሪካ ንስሕቱ ዝነበረ ሆይቲ ስእሞ ሶንግ ብብዙሓት ጦራት ምስ መኪና ተወጊኡ ክሪኦ እንከሎ ብጣዕሚ ይሓዘን ኣብቲ ፖሊስ ጣብያ ብዙሓት ወለዲ ምስ ጠፊኦም ዝነበሩ ደቆም ይራኸቦሞ ዮዳን ንዌንግ ነብሱ ይከላኸል ከም ዝነበረ ከም ትምስክረሉ ግን ድማ ፍቓድ ከይተዋህባ ክትሰዶ ከም ዘይትኽእል ብምንጋር እቲ ለይቲ ንሶ ፖሊስ ጣብያ ክሕድሮ ከም ዘለዎ ተረድኦ ክሳብ ሽዑ ንሬም በዓላ ከም እትንከባኸባ ቃል ተኣትየሉ እሞ ፍቓደኛ ኮይኑ ይኣቲ ኣብቲ እስር ቤት ምስ ናቪን ይራኸብ እሞ ንኹሉ ዝገበረሉ ነገር መስጊኑ ምስ ማድያ ናይ መጨረሻ ዘርርቡ ክታሕ ከም ዝነበረ ብምስትዋስ ይቅርታ ንኽሓታ ደጊሙ ተዝረኻ ከም ዝምነ ይነግሮም ግን ታድሃንደት ናብ ውሽጢ ኣትሞ ጦሩ ተጠቒሙ ሰባት ክቐትል ይጅምር ሓደ ፖሊስ እንታይ ከም ዝተፈጠረ ንምርኣይ ክወርድ እንከሎ ታግ ንዕኡ እውን ተቐቢሉ ይቐትሎ ወሰኽቲ ፖላዊስ ክወርዱ እንከለው ታግ ጦር ምጥቃም ኣቋሪፁ ኢድ ንኢድ ክገጥሞም ይግደድ ኣብ ቤት ማእሰርቲ ዝነበሩ ዋንግና ናቪን ናይ ጥይት ተኩስ ክሰምዑ እንከለው እቲ ፖሊስ ወዲቑዋ ዝኸደ መፍትሕ ክስሕዋ ይሞክሩ ኣብቲ ኦፊስ ናዳን ንሬኒን እቲ ሓንከት ዝብል ቆልዓን እንታይ ከም ዝፍጠርሎ ሪኣ ክሳብ ትመፅእ ንኸይንቀሳቐሱ ትነግሮም ነታ ክትሪኦ እንከላ ክትኩሰሉ ትምክሩ እሞ ግን ቀዲሞ ፍላጣ ኢዳ ይወቕዓ ኣብታ ሰዓት ንሳ ፓክላን ናብ ውሽጢ ኣተሞ ንከይተፀበየቶ ብድሕሪት ተወቂዑ ናብ መሬት የውድቓ ታግና ፓክላን ኩሉ ነገር ዘበላሹ ኢሎም ሰባት ክእልሹ ናብ ውሽጢ እቲ ቤት ማእሰርቲ ክኣትዩ እንከለው ኣምሊጦም ይጸልፍዎም ተናዲዱ ዝነበረ ፓክላን ናብ ላዕለዋይ ክፍሊ ክድይቡ እንከሎ እቶም ህፃውንቲ ሒዞም ከምልጡን ትምክሩ ይረኽቦም ናቪን ምስ ፓክላን ክበኣስ እንከሎ ዌንግ ድማ ምስ ታግ ይጠማጠም ክልቲኦም ተቓለስቲ ክልኦቶም ምርኣይ እንትጅምሩ ልዕልነት ዝነበሮ ማንም ኣይነበረን ኣብ መንጎ እቲ ባእሲ ካብ ታግ ዝተተኮሰት ፍላጣ ንሬሚ እግራ ተወቕዓ እሞ እቲ ሓንከት ዝብል ቆልዓ ናብ ግልል ዝበለ ቦታ ብምውሳድ ንኸይትሳቕያ እታ ፍላጣ ይሰብረላ እቲ ባእሲ ኣብ ሙሉእ ትኸፍሊ ከላሃዮም እንከሎ መጋጥምቶም ይቀያየሩ ግን ሃንደበት ሆን ኣብቲ ክፍሊ ይመጽ እሞ ኣቦ ኢሉ ንዝኣምነሉ ሶንግ ሕነቕ ፈዲ ምስ ናቪን ይበኣስ ፓክላን ንሆ ሶንግ ኣቦ ኢልካ ኢኻ ትሓስብ ንስኻ ኮታራት ጨወኻ ቆልዓ ኢኻ ነርካ ዝበሎ ካብ ዝሰምዕ ኣድጊ ሕሊፉ ርኢካ ይፈልጥ እንክሎ እንከሎ ዝበለፀ ይናደድ ንናቪንና ታግ ድማ ብሓደ ናብ ታሕቲ የፅልፎም ናቪን ብናይ ኦፊስ መሳርሕታት ክበኣስ እንከሎ ታግ ዝተወሰኑ ግዜታት ይወግኦ ኣብ ከይዲ ናይ ማድያ ቀለበት ክትወድቕ እንከላ ናቪን ይሪኣ እሞ ታግ ንኸናድዶ እታ ቀለበት ሒዙ ከም ዝቐተላ ይነግሮ ናቪን ተናዲዱ ብኩሉ ዝነበሩ የጥቅዖ እሞ እኹል ስለ ዝነበረ ኣብ ከይዲ ታግ ዝተወሰነ ግዜ ወግኦ ኣብ መጨረሻ ግን ናቪን ንታግ ይቐትሎ እሞ እታ ናይ ሰበይቱ ቀለበት መሊሱ ይወስዳ ኣብ ተመሳሳሊ ሰዓት ታክላን ንሆን ኣብ መሬት ወዲቑ ብኻራ ወጊኡ ይቐትሎ ኣብታ ሰዓት ንሳ ዌንግ ንናቪን ክርኢ ናብ ጎየ ይኸይዱ እሞ ናይ ሰበይቱ ቀለበት ሒዙ ቅድሚ ሞቱ ረኺበያ ኢሉ እንትዛረቡ ይሰምዖ
ፓክላን ንሬኒ ብጨጉራ ክትከዓ ክሞክር እንከሎ ወንግ መፂኡ ሒዝዎ ይጸድፍ እሞ ብቲ መስኮት ዘሊሎም ኣብ ልዕሊ ብዙሓት ሳይክላት ክዓልው እንከለዉ ከም መቃለሲ ይጥቀሙለን። ፓክላን ናይ ሳይክል ካቴና ተጠቒሙ ንወንግ ሓንቆ ይሞክር፣ ግን ተገምጢሉ እቲ መሳርሒ ንባዕሉ ይጥቀመሉ። ድሕሪ ዝብልዓል ኮይኑ ንፓክላን ብተደጋጋሚ ይወቅዖ። ሬኒ መፅያ ጠጠው ክሰውቶ ብሎ እውን ክዕርፍ ኣይደለየን። ፓክላን ተሲኡ ንሬኒ ክትከዓ ክሞክር እንከሎ ወንግ ብላዕሊ ኮይኑ ይከላኸለላ እሞ ኣብ ክንዲ ኣንስቱ ይጉዳእ። እቲ ሓንክስ ዝብል ቆልዓ መፂኡ ንፓክላን ይደፍኦ እሞ ግን ፓክላን ደጊሙ ይትስእ። ወንግ ክሳብ ሕጂ ውንኡ ስሒቱ ስለ ዝነበረ እቶም ቆልዑት ክበኣሱ ተዳልዮም ኢድ ንኢድ ይተሓሓዙ። ግን ፓክላን ምስቶም ቆልዑት ክበኣስ ስለ ዘይደለየ ክኸይድ ይሙክር እሞ ዝተወሰነ ርሕቐት ድሕሪ ምኻድ ናብ መሬት ወዲቑ ይመውት። ድሕሪ ሓደ ወርሒ ወንግ ዮዳንና እቶም ክልተ ቆልዑት ናይ ናቪን ሓሙኽሺ ንሓደ ቃላይ እናፍሰስዎ ንሪኦም። ዋንግ ናይ ናድያን ናይ ናቪንን ቀለበትን ሽምን ዝተጻሕፈ ወረቐት የንጠልጥል። እቶም ህይወቶም መስዋእቲ ገይሮም ህፃውንቲ ዘድሓኑ ክልተ ፍቑራት ንምዝካር። እምበኣር ናይ ሎማዓንቲ ፊልምና ከምዚ ኢሉ ይውዳእ። ዘ ፊውሪየስ ዝብል ናይ 2026 ኣዝዩ ሰሓብን ተፈታውን ፊልሚ ብዙሕ ተዘናጊዕኹም ንኽትኮኑ ተስፋ ይገብር። ብወገነይ ካብ 19 ወይ ክሓልፈ ንስኹም ክንደይትዎ ኣብ ኮመንት ምጽሓፍ ሓሳብ ርእይትኹም ምክፋል፣ ቻናልና ሳብስክራይብ፣ ቪድዮታትና ድማ ላይክ ማልከ ይትርስዑ። ደጊምና ብኻልኦት ቪድዮታት ክሳብ ንረኸብ ሰናይ ጽቡቕ